بهطوط زوجة زينة يسايس نوسانة فيدرال بيت فردي يماغوتو ازين سدهنيات حتى تعقبان انتاي مالتيو سلام أمل العالم تركو نهي تاتيب تخاتلتي كمي كأني هولي أبزل لهم مو سلام كتلو لي بعد ملوء تسخائي كم تقدم عبيلا الزوالكوو لومي بريك نيوز ويد ما هتو زينا نايت مالي زوات أيو تحبريتات مالي زوات أي مالتيو تلازو لومي نابخم حيزي متقلخو بزعباتي أبدا حلفة حمشتة جند نبرا ناي بوساني ناي بيت فردي تزاريبنا لزبرنا ويد ما تقدمه زلا فيديو سريحي يوزنا بركويو ስለዚህ ሎም ድማ ናብቲ መቐፀልታ ወይ ድማ ኣብቲ ጉዳይቲ እንታይ ኣፕዴት ኣሎ ኢና ሒዝና መፅና ዘለና ማለት እዩ ስለዚ እዛ ቪድዮ ክሳብ መወዳእታ ክትከታተልዋን ከምኡ ድማ ሳብስክራይብ ሼር ላይክ ኣይትሕመቑ ኣብዚ እዋን እዚ ኣብ ሕራት መንግስታት ኣሜሪካ ዓብይ ናይ ኢሚግሬሽን ክርክር ይካየድ ኣሎ ሓደ ናይ ፌደራል ዳኛ ናይ ኣሱ ዝነበሩ ፖሊስታት ዩኤስአይኤስ ትካል ኣገልግሎት ዜግነትን ኢሚግሬሽን ኣሜሪካ ድሕሪ ምስራዙ ድሕሪ ሒደት መዓልታት መንግስቲ ኣሜሪካ ብወግዒ ይማጎት ወይ ድማ ይግባይ ኢሉ ኣሎ እዚ ኣብቲ ዝሓለፈ ግዜ ዛሪብናሉ ነርና ውሳነ ምስ ወፀ ብድሕሪኡ ይግባይ እንድሕር ኢሉ ዝኸውን ነገራት ወይ ድማ ይግባይ ተባሂሉ እንታይ ክመፅእ ይኽእል ይግባይ ክኽብል ድዩ ኣይብልን ድዩ ዝብል ነይሩ ማለት እዩ ስለዚ ኣብ ሕጂ ሰዓት ድማ ይግባይ ኢሉ ከም ዘሎ እዮም ሓዱሽ ኣፕዴት ገይሮምና ዘለው ማለት እዩ ብዙሓት ሰባት ሕጂ ከም ኢሎም ይሓቱ ኣለው እዚ ማለት እቲ ናይ ቤት ፍርዲ ውሳነ ተሰሪዙ ማለት ድዩ ጉዳያት ኢሚግሬሽን እንደገና ክድስክሉ ድዮም ኣብቶም ናይ ስደተኛታት ዕቑባ ስደተኛታት ረፊጂ ዕቑባ ሓተቲ ኣሳይለም ሰብኣዊ ሓገዝ ሂማኒተርያን ከምኡውን ኣብ ስድራ ቤት ዝተመርኮሱ ናይ ኢሚግሬሽን መመልከቲታት እንታይ ክኸውን እዩ ሎሚ እንታይ ከም ዝተፈፀመ እቲ ይግባይ እንታይ ማለት ምዃኑን ኣመልከቲ ካብ ሕጂ እንድሓር እንታይ ክፅበዩ ከም ዘለውን ብንጩር ከብርሃልኩም እየ ማለት እዩ ስለዚ ክሳብ መወዳእታ ተኸታተሉ እንታይ እዩ ተፈፂሙ ብዕለት 5 ሰነ 2026 ኣብ ሮድ ኣይላንድ ዝርከብ ናይ ፌደራል ዳኛ ንጉዳያት ኢሚግሬሽን ከም ዝደስከሉ ዝገብሩ ዝነበሩ ፖሊስታት ዩኤስአይኤስ ብምቅዋም ፈሪዱ እቲ ቤት ፍርዲ እዞም ፖሊስታት እዚኦም ክቅፅሉ ከም ዘይብሎም ብምውሳን ክስረዙ ኣዚዙ ነይሩ ማለት እዩ በቀሊል ቋንቋ እቲ ዳኛ እዞም ፖሊስታት እዚኦም ዘይሕጋዊ ስለዝኾኑ ዩኤስአይኤስ ደጊም ክምርኮሰሎም ኣይክእልኒ ኢሎምዎም ነይሮም እዚ ንውድባት መሰል ስደተኛታት ንማሕበራት ሰራሕተኛታት ንባዕላቶም ነቶም ጉዳያት ዝደናጎዩ ዝነበረ ኣመልከትን ዓብይ ዓወት ነይሩ ማለት እዩ ኣብቲ ዝሓለፈ ዝተወሰነ ውሳነ ነቶም ካልእ ሳይድ ኣንፃርቲ መንግስቲ ወይ ድማ ኣንፃርቲ ስርዓት ዝገብሮ ዘሎ ዝድግፉ ዝነበሩ ናቶም ዓወት ነይሩ ማለት እዩ እቲ ሓድሽ ምዕባለ ሕጂ ካልእ ኣገዳሲ ሓበሬታ መፂ ኣሎ ብዕለት 12 ሰነ 2026 መንግስቲ ሕቡራት መንግስታት ኣሜሪካ ብወግዒ ናይ ይግባይ ጥርዓን ኖቲስ ኦፍ ኣፒል ኣእትዩ ኣሎ ስለዚ ትማሊ 12 ሰነ 12 2026 መንግስቲ ድማ ነቲ ውሳነ ስለዘይተቐበሎ ይግባይ ኢሉ ኣሎ ማለት እዩ እዚ ማለት ዩኤስአይኤስ ንፌደራል መንግስትን ነቲ ናይቲ ሮድ ኣይላንድ ዳኛ ውሳነ ዝለዓለ ቤት ፍርዲ ማለት ፈርስት ሰርኪት ኮርት ኦፍ ኣፒልስ እንደገና ክራየሎም ይሓትሎ ማለት እዩ ስለዚ ነቲ ዝሓለፈ ዝተወሰነሎም ዝለዓለ ቤት ፍርዲ ማለት እዩ እንደገና ክራየሎም ይሓትሎ ወይ ድማ ይግባይሎም ኣለው ማለት እዩ ይግባይ ምባል ማለት መንግስቲ ተዓዊቱ ማለት ኣይኮነን ኣብዚ ክንርድኦ ዘለና ሕጂ ይግባይ ስለዝበለት መንግስቲ ተዓዊቱሎ ማለት ኣይኮነን ይግባይ ምባል ማለት እቲ ናይ ቤት ፍርዲ ውሳነ ጠፊኡ ማለት ኣይኮነን እቲ ናይ ቤት ፍርዲ ውሳነ ይቕየር ማለት ኣይኮነን ይግባይ ስለዝበለ ይግባይ ምባል ማለት እቲ ሕጋዊ ቃልሲ ገና ይቕፅል ምህላው ጥራይ እዩ ዘረድእ በቲ ሕጊ መሰረት እቲ ናይ ክልቲኦም ዘሎ ቃልሲ እንድሕር ስዒሩ ኢልና ዓፂናዮ ነርና ጠጠው ይብል ኢልና ነርና ብዝሓለፈ ደው ይብል እንድሕር ይግባይ ተባሂሉ ግን ይቕፅል ኣሎ ማለት እዩ ስለዚ እቲ መንግስቲ ሕጂ እውን ተዓዊቱ ወይ ድማ ዝኾነ ነገር ኣጋጢሙ ዘይኮነስ ይግባይ ኢሉ ስለዘሎ እቲ ናይ ሕጊ ነገር ደው ዘይኮነ ክብል ክቕፅል እዩ ማለት እዩ እቲ ዓብይ ሕቶ እቲ ናይ ቤት ፍርዲ ትእዛዝ ገና ፅኑዕ ድዩ ዘሎ እወ እዚ ሰባት ክርድእዎ ዘለዎም ኣዝዩ ኣገዳሲ ነጥቢ እዩ ብዙሓት ሰባት ይግባይ ዝብል ቃል ምስ ሰምዑ እቲ ናይ መጀመርታ ውሳነ ብኡ ንብኡ ጠጠው ዝብል ይመስሎም ሕጋዊ ስርዓት ግን ከምኡ ኣይሰርሕን እዩ ኣብዚ እዋን እዚ እቲ ናይ 5 ሰነ ውሳነ ዝለዓለ ቤት ፍርዲ ንዕኡ ዝዓግድ ፍሉይ ትእዛዝ ክሳብ ዘይውፅእ ፅኑዕ እዩ ዘሎ ስለዚ በቲ ናይ 5 ሰነ ዝነበረ ውሳነ ሕጂ ስለ ይግባይ ዝተባህለ ብኡ ንብኡ ደው ይብል ኣይኮነን እንታይ ዳ እቲ ናይ ሕጊ ኣሰራርሓ እዮም ከረድኡና ድልዮም ማለት እዩ ዝለዓለ ቤት ፍርዲ ንዕኡ ዝዓግድ ፍሉይ ትእዛዝ ክሳብ ዘይውፅእ እቲ ይግባይ ተባሂሉ ዘሎ ዝለዓለ ቤት ፍርዲ ንዕኡ ደው ዘብል ፍሉይ ትእዛዝ እንተዘይውፅኡ ኣቦትኡ ኣሎ ማለት እዩ ውሳነ እዚ ማለት ዩኤስአይኤስ እቲ ይግባይ ክሳብ ዝረአ ነቲ ናይ ቤት ፍርዲ ውሳነ ምክባር ክቕፅል ኣለዎ ስለዚ ዩኤስአይኤስ ክቕፅል ማለት እዩ ከምቲ ዝሓለፈ ዝበልናዮ እቲ ይግባይ ክሳብ ዝረአ ካብ ተራእዩ ውሳነ ዝወሃብ ወይ ድማ ትእዛዝ ዝወፅእ እቲ ናይ ቤት ፍርዲ ውሳነ ምክባር ክቕፅል እዩ ማለት እዩ ነቲ ውሳነ ምእዛዝ ማለት እንታይ ማለት እዩ ዩኤስአይኤስ ነቲ ናይ ቤት ፍርዲ ትእዛዝ የኽብር ኣሎ እንተተባሂሉ እዚ ማለት
نتوم استسرزو باليستات كتجبر أيكلني نتوم باليستات تتقيمو مملكتيتات عاتيو كعقب أيكلن نتوم باليستات جنا كم زلو كمثل أيكلن بزوم باليستات تهاسي قدات بتستسرز كيدات زي كونس بتنا يحجزوا الحقي كم حرروا علوهم بسنك زي دما بزحات ناي إيميغريشن طبقاتات نتي كونتات بتقرت زكاتات الو زلو منغستي نتي واي كعوت يخيل عبد الخاء قديمنا هنريد نحنا تخون خيلي حجي سلا الدو تباحيلو زلو انتي كخون خيلينا هنريد يعني هنا حكي حجي دما بزن تاي بلنا لو منغست نتي واي كعوت خيلي منغستس انتي يوتي زمثل زلو مالتي اوه اتي واي سمع بيت فردي First Circuit Court of Appeals مستناي رود ايلاند دانياك سامع يخيل ويدما نتوسانخ ايرو كسرزو يخيل ويكا أجل كفال نايت قداي نابتي تحت واي بيت فردي كمالسو يخيل مالتي تمسرح كم زنا بالي يخطل يقبع عوارح كوسد خيليو حال زيد ما كاون لعلي كدونجي يخيل إذا مال دما نتزي من رقاق جنا يغطل على بزعبا قداي سدتنيات ويدما ريفيجيس انتاي يبهلالو وزحات سدهنيات عملكتي إذا كنا تاتين بروجرام مقبال سدهنيات أمريكا US راب نسباو سرارحان يتقلوهم ديلهم يحطوا له መልሱ እዚ ክስ እዚ ብኣጠቃላይ ነቲ ናይ ኣሜሪካ ስደተኛታት ናይ ምቕባል ፕሮግራም እንደገና ንምጅማር ዝተገብረ ክሲ ኣይኮነን ይኹን እምበር ናይ ስደተኛታት ወይ ሰብኣዊ ዕቑባ ጉዳይ ብሰንኪ እቶም ዩኤስኣይኤስ ዝጥቀመሎም ዝነበረ ናይ ሜዲስካል ፓሊሲታት ተደናጊዮም እንተነይሮም እቲ ውሳነ እቶም ንጉዳያት ድሕሪት ከይተዓግቱ ሰፓሬሽን ክስግሙ ክሕግዝ ይኽእል እዩ እቲ ልክዕ ፅልዋ ከከም ዓይነት ናይቲ መመልከቲን ከከም ምክንያት ናይቲ ምድንጓይን ክፈላለ እዩ ስለዚ ኣመልከቲ ካብ ዩኤስኣይኤስ ዝወፁ ወግዓዊ መግለፂታት ካብቶም ኣብቲ ክሲ ዝተሳተፉ ውድባትን ሓበሬታታትን ክከታተሉ ይግባእ ቀፃሊ እንታይ ክኸውን እዩ ሰለስተ ዓበይቲ ነገራት ኢና ክንከታተል ዘለና ቀዳማይ እቲ ናይ ይግባይ ቤት ፍርዲ ነቲ ናይ ሰነ 5 ውሳነ ፅኑዕ ክቅፅል ይፈቅድ ድዩ ኣይፈቅድን ካልኣይ ዩኤስኣይኤስ ንደቂ ጋንትኡ ወይ ድማ ናይ ኢሚግሬሽን መኮንናት ሓድሽ መምርሒ የውፅእ ድዩ ኣይውፅእን ሳልሳይ መንግስቲ እቲ ይግባይ ክሳብ ዝውዳእ ህፁፅ ናይ ማእገዲ ትእዛዝ ወይ ድማ ኤመርጀንሲ ስቴይ ይሓትት ድዩ ኣይሓትትን እዞም ምዕባለታት እዚኦም እዮም ኣብ ዝመፁ ኣዋርሕቲ ውሳነ ክሳብ ክንደይ ተግባራዊ ፅልዋ ከም ዝህልዎ ዝውስኑ ስለዚ ከምዚ ዝረኣናዮ እቲ ኩሉ መስርሕ ከምዚ ዝሪኦ ዘለና እዩ ክሓልፍ ኣብ ዝሓለፈ ተዛሪብና ነርና ኢና ኦልሬዲ እቲ ይግባይ ክበሃል ይኽእል ይግባይ እንተይሉ ዝኸውን ዝበልናዮ ሕጂ ይግባይ ኢሉ ስለ ዘሎ እዚ ነገር እዚ ከዓ ሕጂ ክቅፅል እዩ ማለት እዩ ስለዚ መደምደምታ እቲ ሎሚ ክንሕዞ ዘለና ኣዝዩ ኣገዳሲ ነጥቢ ቀሊል እዩ መንግስቲ ይግባይ እኳ እንተበለ እቲ ናይ ሰነ 5 ናይ ቤት ፍርዲ ውሳነ ግን ኣብዚ ሕጂ እዋን ገዛኢ ኮይኑ ይሰርሕ ኣሎ ዩኤስኣይኤስ ዝለዓለ ቤት ፍርዲ ካልእ ትእዛዝ ክሳብ ዘየውፅእ ነቲ ውሳነ ክተግብር ይግደድ እዩ ድሕሪት ተሪፎም ዘለዉ ስደተኛታት ሓተት ዕቑባ ሰብኣዊ ሓገዝ ዝፅበይን ጉዳያቶም ክሳለጦም ዝፅበዩ ስድራ ቤታትን እዚ ጉዳይ እዚ ሓደ ካብቶም ኣዝዮም ኣገደስቲ ናይ ኢሚግሬሽን ምዕባለታት 2026 ኮይኑ ይቕፅል ኣሎ እዚ ሕጋዊ ቃልሲ ገና ስለዘይተወድአ ነቲ ዝመፅእ ናይ ቤት ፍርዲ ውሳነታት ንኣሽሓት ዝፅበዩ ዘለዎ ጉዳያት ክፀሉ ስለ ዝኽእልን ኩልኩም ተኸታተልቲ ናይ ሃኒታ ቲዩብ ንዝመፅእ ግዜ ብዛዕባ እዚ ኣዝዩ ብዙሕ ለውጥታት ብዙሕ ኣፕዴትስ ብዙሕ ብሬክ ኒውስ ክህሉ ስለ ዝኽእል ሳብስክራይብ ኣይትረስዑኩም ድማ ሼር ላይክ ኣይትረስዑ ኣብ ካመንት ድማ ሓሳብኩም ኣቐምጡ ማለት እዩ ስለዚ ናይ ሎሚ ናይ ትማሊ ሰነ 12 2026 ወፀ ኣፕዴት ወይ ድማ ብሬክ ኒውስ ነዚ ይመስል ነይሩ ብሓንሳብ ኩናት ናይ ቤት ፍርዲ ከይዲ ከመይ ከም ዝቕፅል ክንርኢና ክሳብ ሽዑ ግን ሰላም ቅነ